ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ሶኒ እዩ። ነዛ ምሸት ክትከውን ኢለ ዝሓሰብኩዋ ሓጻር ጽሕፍቲ ሒዘልኩም መጺአ ኣለኹ። እዛ ጽሕፍቲ ክጽሕፋ ከለኹ ሓቀኛ ፍቕሪ ማዕረ ክንደይ ሓይሊ ኣለዎ ከረድእ ስለ ዝደለኹ እየ መስለኒ ጎዳእቲ ቃላት ዘይተጠቀምኩ። እዞም ፍቑራት ልዕሊ ዓቐን ዝፈቕሩ እዩ ዝመስሎም ነይሩ። እቲ ሓቀኛ ፍቕሪ ግን ምስቲ ወዲ ጥራይ እዩ ጸኒሑ። እታ ጓል ኣይተፍቅሮን ነይራ። እዛ ሓጻር ደብዳቤ ድማ ጽሒፉ ሰዲድላ። እስከ ንስምዓያ። ንሕናኸ እንታይ ምሓሰብና? እስከ ኩልና ንጽሓፍ። በቲ ጥዕና ዛንበትኪ ይፈትየካ ከም ዘይበልኩ። ፍቕረይ፣ ትሰምዕኒ ኣለኺ ዶ? ሕጂ እኮ ለይቲ እዩ ዘሎ። ሎሚ መዓልቲ ሙሉእ መዓልቲ ኣብ ውሽጠይ ውዒልኪ። ክሓስብ ውዒለ። እንታይ ኢለ እስኪ ሓሲበ? ንምንታይ ዝያዳይ ዘየፍቀረትኒ? ንምንታይ ዝያዳይ ዘየፍቀረትኒ? ንምንታይ ጠሊማትኒ? ስለምንታይ ከ ፍቕረይ ሃሲስዋ ኣይበልኩን። ክሕስበኒ ዝወዓለ ካልእ እዩ ነይሩ። ዝያዳይ፣ ኣነ እኮ ኣብ ዓለም ብዙሕ ተፈቲነ እየ። ክንደይ ሕማቕ ርእየን ይፈልጥን። ለውጥታት ናይ ህይወት ኣብ መዓልታት፣ ዓመታት፣ ሰዓታት፣ ደቓይቕ ክለዋወጡ ርእየን ተፈቲነን ስለ ዝኾንኩ፣ ለውጢ ከመይ ኣቢሉ ከሰንብደኒ? ዝያዳይ፣ ኣነ ናተይ ጭንቀት ንስኺ ከይትጭነቒ፣ ከይትሓስቢ፣ ህይወትኪ መቐረት ከይትስእንላ እዩ። ኣነ ደኣ ደሓን ከም ሰበይ ክኽእሎ እንድየ። ንስኺ ግን ውሉድ ካብ ትብሊ ኢኺ እኮ ተወጺዕኺ። በደል ስድራኺ ከይኣኽለኪ ዘሕንቀቕክዮ ዘመድኪ ምሽ በዲልኪ፣ ብንኡስኪ ዓሚጽኪ። ህይወት ተዘራርያ ፈቲናትኪ እያ ዝያዳይ። ሕጂ እውን ትፍተኒ ምሽ ኣለኺ። ከመይ ኣቢሉ እዩ እሞ ዘይርግኣትኪ ርግኣት ክህበኒ? ኣነ እኮ ንስኺ ምስ ትዓግቢ፣ ምስ ትሕጎሲ፣ ምስ ትድቅሲ፣ ምስ ትቐስኒ እየ ሩፍታ ዝረክብ። እቲ ምንታይሲ ናይ ህይወተይ ዕግበት ንስኺ ጥራይ ስለ ዝኾንኪ። ጸሎተይ ሓንቲ እያ ነይራ። ምሳኺ ውሑዳት እዋናት ክማሙቕ። ዝያዳይ ኣማሚቕክኒ ኢኺ እኮ፣ ፈጣሪ ድማ ይኣኽለካ ኢሉ ወዲእዎ። ሕጂ ድማ ከም ሻሙ ክቕበሎ እየ። ኣበይ ከ ክኣቱ? ፍቕሪ ይኮነልካን እኮ ተባሂለ እየ ዝያዳይ። እወ ይኮነለይን እዩ። ክንደይ ዓመት ተጻዊረ ከይደ ደኣ እሞ ዝረኸብክዎ ፍቕሪ ምሰኣንክዎ? ዝያዳይ፣ ትዝክሪ ዶ ሓሊመ ክትብልኒ? ንስኻ ኣይተፍቅረንን ኢኻ መስለኒ። ከምኡ ሓሊመ። እዞም ቃላት እኮ ናትኪ እዮም። ንስኺ ኢኺ ዘይተፍቅርኒ ግን ጸኒሕኺ። በይነይ ነቢዐ። በኽየ ዝያዳይ። ዝያዳይ፣ ዋላ ሕጂ እኮ ይበኪ እየ ዘለኹ። የዕንተይ ዛራ ንብዓት የፍስሳ ኣለዋ። ንስኺ ግን ከይትበኺ። ሓረይ ዝያዳይ፣ የዕንትኺ ንብዓት ክህልዋ ኣይደልን እየ። ኩሉ ግዜ ክሳብ ቢንኺ መይቱ ትሰምዒ፣ ቢኒ ኣብ ጎንኺ ኣለኹ። ልበይ ብዘይካ ናትኪ ፍቕሪ ናይ ካልእ ሄዋን ክተፍቅድ ኣይትኽእልን እያ። እዚ ክብለኪ ከለኹ ምናልባት ምስ ካልእ ሄዋን ክነብር ይኽእል ይኸውን። ፍቕሪ ግን ሓንቲ እያ። ንስኺ ድማ ወሲድክያ ኢኺ ልበይ። ቢኒ ብሰንከይ ከምዚ ኢልኪ ንዓይ ክትብሊ ኣይትጨነቒ። ደስ ክብለኒ ጥራይ ንስኺ ንህይወት ክስርዐለይ እምበር ኣነስ ንኹሉ ባዕለይ ኣለኹዎ። ቃንዛኺ ክቕንዝወኒ እዩ። ሓጎስኪ ክሕጎሰሉ እየ። እንተ ቃንዛይ ግን ደሓን ባዕለይ ክቕንዘዎ እየ። ዝያዳይ፣ ንዓይ ፍቕሪ ቀሊል ኣይኮነን። ስቕ ኢለ ኣፍቂረ ኣይበልኩኽን። ሓቀኛ፣ ዘይሃስስ፣ ዘይበርስ ፍቕሪ እኮ ኣብ ውሽጠይ ዘለኒ። ሓቀኛ ፍቕሪ ኸኣ ጨካን ኣይገብረካን እዩ። ዋላ 10 ኣወዳት ፈቲንኪ ምጺ፣ ልበይ ክማሙቐኪ እዩ። ኣነ እኮ ወናኒ ሓቀኛ ፍቕሪ እየ ፍቕረይ። ንስኺ ግን ሓቀኛ ፍቕሪ የብልክን። ድንጋጸ፣ ሓልዮት፣ ፍትወት እዮም ዘለውኺ። እዚኦም ድማ ፍቕሪ ኣየምጹን እዮም። ዝያዳይ፣ ኣጆኺ፣ እዚ ህይወት ደኣ እሞ ከምዛ ትርእያ ዘለኺ እያ። ኣብ ትደልዮ ዘይተንብረካ፣ ጽቡቕ ዘይትፈቱ ህይወት ዝያዳይ። እንታይ ከም ዝብለኪ ኣይፈልጥን ኣለኹ። ብዙሕ ዝብሎ ኣብ ውሽጠይ ኣሎ፣ ግን ክብሎ ዓቕሚ የብለይን። ዝያዳይ፣ ትሰምዕኒ ኣለኺ ዶ? የፍቅረኪ እየ። ኣነ ሓውኺ፣ ማሕዛኺ ተኾይነለይ እውን ኣፍቃሪኺ ክኸውን ኣብ ቅድሚ ኣምላኽ ዝኣተኽዎ ቃል ኣለኒ። ቃለይ ከተግብር እየ። ፍቕሪ ኣይሰለጠንን። ሓውኽን ማሕዛኽን ኮይነ ግን ናትኪ ጊላ ኮይነ ከገልግል እየ። እቲ ምንታይሲ ንስኺ ቅስን እንተልኪ ውሽጠይ ርግእ እዩ ዝብለለይ። ኣብዚ ጀሚርክዮ ዘለኺ ህይወትን ፍቕርን ዕውትቲ ኮንኪ ክትወጺ፣ ህይወትኪ መቐረት ክትረኽብላ ኣብ ጎንኺ ክኸውን እየ። ዝያዳይ፣ ምሽ ምሳይ ኣብ ፍቕሪ እንዳሃለኺ ኢኺ ካልእ ወዲ ኣፍቂርክን ስዒምክን? ጸገም የለን። ንነብስኺ ትቕጽዕያ። እንኳዕ ጥራይ እቲ ዝገበርክዮ ካሕታኺ ኮነ። ዝያዳይ፣ ከም ዘይተፍቅርኒ ዝነበርኪ፣ ሕጂ እውን ምሳይ ፍቕሪ ከም ዘይብልኪ እኮ ይርድኣኒ ኣሎ። ፍቕረይ ሃሲስኪ እዩ። ብኸመይ ፈሊጠ መሲልኪ? ከይረኸብክኒ ክትሓድሪ ዘይወሓጠልኪ ዝነበረ ሎሚ ምኽንያት ኣብዚሕኺ። ይትረፍ ደዊልኪ ክትረኽብኒ፣ ነቲ ዝጸሓፍኩልኪ ከይረኣኽዮ ትኣትዊ ኣለኺ። ኣቲኺ ናተይ ከይከፈትኪ ትወጺ። እዚ ድማ ፈጺመ ኣብ ልብኺ ከም ዘየለኹ እዩ ዘረድኣኒ። ኣብ ሕልመይ ኣለኻ ድማ ትብልኒ። እንድዒ፣ ካብ ቃልኪ እውን ከም ዝጠለምክኒ ነጊርክኒ። ዝወሓጥክዎ ጭንቀተይ ካብ ውሽጠይ ደምዒ ዝወጽእ። ሕጂ ግን ኣምላኽ ይመስገን ኣብዛ ኣጆኻ ዝብል ዘይብላ ገዛይ ኮይነ ንኹሉ ጸይረ ስርሐይ ይቕጽል ኣለኹ። ዝያዳይ፣ ኣነ ጸዋር እየ። ንስኺ ናተይ ከም ዘይኮንኪ ክሰምዕ ግን ኣይጻወሮን እየ። ቻው። ቻው። ክቡራት ሰማዕቲ፣ ንሎማዓንቲ ሒዘልኩም መጺአ ዝነበርኩ ሓጻር ጽሕፍቲ ኣብዚ ተዛዚማ ኣላ። ኣብ ዝመጽእ ብኻልእ ጽሑፍ ክንራኸብ ኢና። ኣብ ዘለናዮ ሰላም ከም ዘይበልክኒ፣ ናበይ ደኣ ጠፊኡ ትህተትኪ? ኣይፍቅረካን ትብለኒ በቲ ጥዑም ላዛ ኣንደበትኪ። ኣይንፈላለን ከም ዘይበልክኒ፣ ናበይ ደኣ ተሰዊሩ ፍትወትኪ? ኣይፍቅረካን ትብለኒ። ፍቕሪ ህይወተይ፣ ፍቕሪ መድሓኒተይ፣ እምነት ሃይማኖተይ፣ ዝኹሉ ጌርክለይ። ከመይ ክትብለኒ ከይጎደእካ ኢለ እምበር ፍቕሪ ለጊሰልካ ኣይኮንኩን ናትካ። ፍቕሪ ርኢኽኒ ካብ ትጠልምኒ፣ ሕቶይ ተዘይትቕበል ምሓሸኒ። ክንደይ ከይሓስም ለሚድካ ምስኣን፣ ኣመና ከቢዱ ኣይከኣልኩ። ንስኺ ንሰበይ እውን ርሒቕክኒ፣ ንበይነይ ኣብ ሜዳ ደርቢኽኒ። ፍርደይ ክቕበል እየ ኣሜን ኢለ፣ ፍቕረይ ይኾነልካ ተባሂለ። ፍርደይ ክቕበል እየ ኣሜን ኢለ፣ ፍቕረይ ይኾነልካ ተባሂለ። ኣብ ውሽጢ ልብኺ ምስ ነገስኩ፣ ብተስፋ ንቕድሚት እንዳረኣኹ፣ መን ይኸኒ ድዩ ጸሊእኒ? ኣየፍቅረካን ትብል። ፍቕረይ በዲልክኒ ከይብለኪ፣ ኣሰኪፉኒ እቲ ውዕለታኺ፣ ዝብሎ ጠፊኡኒ ብድሕሬኺ፣ ጨኪኑለይ ድዩ ልብኺ? ፍቕረይ በዲልክኒ ከይብለኪ፣ ኣሰኪፉኒ እንድዩ ውዕለታኺ፣ ዓቕለይ ጸቢቡኒ ምስ ረሓቕኪ፣ ጨኪኑለይ ድዩ ልብኺ? መድሓኒተይ እምነት ሃይማኖተይ ዝኹሉ ጌርክለይ። ከመይ ክትብለኒ ከይጎደካ ይለምድ ፍቕሪ ለጊሰልካ ኣይኮንኩን ናትካ። ፍቕሪ ርኢኽኒ ካብ ትጠልምኒ ሕቶይ ተዘይትቕበል መሓሽኒ። ክንደይ ከይሓስም ለሚድካ ምስኣን ኣመና ከቢዱ ኣይከኣልኩ። ስኽን ሰበይ እውን ርሒቕክኒ ንበይነይ ኣብ ሜዳ ደርቢኽኒ። ፍርደይ ክቕበል እየ ኣሜን ኢለ ፍቕረይ ይኾነልካ ተባሂለ። ፍርደይ ክቕበል እየ ኣሜን ኢለ ፍቕረይ ይኾነልካ ተባሂለ። ፍርደይ።